ሰላም፣ ከመይ ትኾኑ? ንሎማዓንቲ ኸኣ ሕጽር ዝበሉ ኣገደስቲ ሓበሬታት ነግረኩም እየ። ብዛዕባ ኣብ ብሪጣንያ ዝወጸ ሓድሽ ሕጊ፣ ብዛዕባ ደለልቲ ወይ ኣስገርቲ፣ እሞ ኸኣ ብኢንተርኔት ዝዝርግሑ ዘወዓውዑ ሰባት፣ ፌክ ቪዛ፣ ፌክ ፓስፖርት ዝጥቀሙ ሰባት፣ ብዛዕባ እዚ ዝወጸ ሓድሽ ሕጊ ኣሎ። ብዛዕባ እዚ ክነግረኩም እየ። ብጀካ እዚ ኸኣ 154 ስደተኛታት ዝሓዘት ጃልባ እውን ጥሒላ ኣላ ዝብሉን ካልእን ሓበሬታት ክንርኢ ኢና። ክሳብ መወዳእታ ምሳይ ጽንሑ። ላይክ ምግባር ጀምርዋ። Let's go። ብሪጣንያ ጀላቡ ስደተኛታት ብኢንተርኔት ንዘወዓውዑ ወይ ዘላልዩ ብገበን ክትሓትት ምዃና ገሊጻ። ዘይሕጋውያን ስደተኛታት ዝሰጋገሩሉ መንገዲ ብኢንተርኔት ዘላልዩ ሰባት፣ መንግስቲ ብሪጣንያ ብዘተኣታተዎ ሓድሽ ሕጊ ማእሰርቲ ኣስታት 15 ዓመት ከቕጽዕ ከም ዝኽእል እዩ ተሓቢሩ ዘሎ። መንግስቲ እታ ሃገር ዘውጽኦ ሓድሽ ሕጊ፣ ድሕነት ዶባትን ዑቕባ ኢሚግሬሽንን ኣካል እቲ ብብዝሒ ብንኣሽቱ ጀላቡ ናብ እንግሊዝ ዝመጹ ስደተኛታት ንምቁጽጻር ዝተወስደ ስጉምቲ እዩ። ናብታ ሃገር ዝግበር ዘይሕጋዊ ጉዕዞ ስደት ምሕጋዝ ድማ ገበን እዩ። እንተኾነ፣ ሰብ መዚ ፖሊስን ካልኦት ኤጀንስታት ጉጅለታትን ገበን ንምዕጋት ዝያዳ ስልጠና ክወሃቡ ምዃኖም ተገሊጹ ኣሎ። ኣብ ዝሓለፈ ሰሙን ዝወጹ ሓበሬታት፣ ኣብዚ ዓመት ልዕሊ 25,000 ስደተኛታት ብንኣሽቱ ጀላቡ ናብ እንግሊዝ ምእታዎም የመልክት። እቲ ሕጂ ዝወጸ ሓድሽ ሕጊ ድማ፣ ኣብ ዓዲ እንግሊዝ ማሕበራዊ ሜድያ ብምጥቃም ስኑዕ ፓስፖርት ወይ ከኣ ቪዛ ምውዕዋዕ ወይ ከኣ ኣብታ ሃገር ዘይሕጋዊ ዕድላት ስራሕ ምምጻእ ዘካትት ኮይኑ፣ ካብ ማእሰርቲ ዝዛየደ ካልእ መቕጻዕቲ ክስዕብ ከም ዝኽእል እዩ ተሓቢሩ ዘሎ። ኣብዚ እዋን ብንኣሽቱ ጀላቡ ናብ ዓዲ እንግሊዝ ዝኣትዉ ዝኾነ ሰብ ዜግነት ብሪጣንያ ንኸይረክብ ንምክልኻል መንግስቲ ሕጋጋት የጽንዕ ምህላዉ ይፍለጥ። እዚ ሓድሽ ሕጊ ከኣ ብኢንተርኔት ዝሕተሙ ትሕዝቶታት ምፍጣር ገበን ክገብሮ እዩ። ብመሰረት እዚ ሕጊ፣ ሕጊ ኢሚግሬሽን ብሪጣንያ ንኽጠሓስ ዘመቻችኡ ኣገልግሎት ዘላልዩ ወይ ከኣ ዘቕርቡ ውልቀ ሰባት ከምኡውን ኩባንያታት ዕላማ ከም ዝግበሩ እዩ ተፈሊጡ ዘሎ። ፖሊስ ዲያና ጆንሰን ከም ዝበለቶ፣ እቲ ሕጊ ኣብ ሃገር ወጻኢ ንዘለዉ ዝጠመተ ምዃኑ እውን ገሊጻ ኣላ። እዚ ማለት እቲ መወዓውዒ ኣብ ካልኦት ሃገራት ተሰሪሑ፣ እቲ ገበነኛ ናብ እንግሊዝ ምስ ተጓዕዘ፣ ኣብ ውሽጢ እታ ሃገር ዘለዉ ሰብ መዚ ጉዳያቱ ብመሰረት እዚ ሕጊ ክረአ ክኸውን እዩ ማለት እዩ። ንሳ ወሲኻ፣ ከምቲ ንብዙሓት ኣዋርሕ ዝገበርናዮ፣ ምስ ሰብ መዚ ካልኦት ሃገራት ብምዃን እዞም ሰባት ተሓተትቲ ንምግባር፣ እቶም ጉጅለታት ገበን ንምዕጋት እዚ ንግዲ ደው ንምባል ክንሰርሕ ኢና ትብል። ብመሰረት ትንታነ ቤት ጽሕፈት ዘቤታዊ ጉዳያት፣ ኣስታት 80 ሚእታዊት ካብቶም ብንኣሽቱ ጀላቡ ናብ ዓባይ ብሪጣንያ ዝኣትዉ ስደተኛታት ኣብ ጉዕዞኦም ማሕበራዊ መራኸቢታት ከም ዝጥቀሙ፣ ምስቶም ኣብ ዘይሕጋዊ ምስግጋር ሰባት ዝዛመዱ ጉጅለታት ዝተኣሳሰሩ ወከልቲ ርክብ ከም ዝገብሩን ንሰበ ስልጣን ተዛሪቦም እዮም። ናብ ካልእ ሓበሬታ፣ 154 ስደተኛታት ዝጸዓነት ጃልባ ኣብ ገማግም ባሕሪ ኣብያን የመን ብሰንኪ ብርቱዕ ህቦብላ ተገምጢላ ዝብል ሓበሬታ እዩ። ኣብታ መርከብ ዝነበሩ 154 ተጓዓዝቲ ኩሎም ኢትዮጵያውያን ምዃኖም እውን ዓለም ለኸ ትካል ስደተኛታት IOM ገሊጹ ኣሎ። ኣብ የመን ዞባ ኣብያን ስደተኛታት ዝጸዓነት ጃልባ ድሕሪ ምግልባጣ ብውሕዱ 68 ስደተኛታት ክሞቱ እንከለዉ፣ 12 ሰባት ከም ዝደሓኑ፣ ብዓሰርታት ዝቑጸሩ ድማ ክሳብ ሕጂ ደሃዮም ከም ዘይተረኽበ እዩ ኣህጉራዊ ውድብ ስደተኛታት ኣፍሊጡ ኣሎ። ወኪል እቲ ትካል ኣብ የመን ኣቶ ዓብዲሳ ኤሱ ንዘ ኣሶሽየትድ ፕረስ ኣብ ዝሃቦ መግለጺ፣ ኩሎም እቶም ኣብታ መርከብ ዝነበሩ 154 ተሳፈርቲ ኢትዮጵያውያን ምዃኖም እዩ ገሊጹ ዘሎ። የመን ካብ ቀርኒ ኣፍሪቃ ዝመጹ ስደተኛታት ናብ ሃገራት ዓረብ፣ ወሽመጥ ዓረብ ስራሕ ንምድላይ ዝሰጋገሩላ ሃገር ኮይና፣ ዓለም ለኻዊ ትካል ስደተኛ ብዝሓለፈ ኣዋርሕ ብሰንኪ ሓደጋ ጀላቡ ብኣማኢት ዝቑጸሩ ሞይቶም ወይ ጠፊኦም ክኾኑ ከም ዝኽእሉ እዩ ገሚቱ ዘሎ። ብሰንኪ እቲ ትማሊ ዘጋጠመ ሓደጋ ምጥሓል እታ ጃልባ፣ ሬሳታት 54 ስደተኛታት ኣብ ደቡባዊ ዞባ ካንፈር ኣብ ምድሪ ከም ዝተረኽበን ካልኦት 14 ድማ ናብ ርእሰ ከተማ ዞባ ኣብያን ዚንጀባር ናብ ዝርከብ መቐበሊ ሬሳታት ሆስፒታል ከም ዝተወስደ ኣሶሽየትድ ፕረስ ሓቢሩ ኣሎ። ዳይሬክተር ጸጥታ ኣብያን ብዛዕባ እቲ ዝካየድ ዘሎ ዓቢ ተልእኾ ምድላይ ምድሓንን ዝምልከት መግለጺ ዘውጽኦ ኮይኑ፣ ኣብ ሰፊሕ ከባቢታት ገማግም ባሕሪ ብዙሓት ሬሳታት ከም ዝተረኽበ ገሊጹ ኣሎ። ዓለም ለኻዊ ትካል ስደተኛ በቲ ዘሕዝን ክሳራ ህይወት ኣዝዩ ከም ዝሓዘነ እውን ገሊጹ ኣሎ። እዚ ልቢ ዝሰብር ፍጻመ መብዛሕትኡ ግዜ ብተስፋ ምቑራጽ፣ ንስነ ምግባር ዘይብሎም ኣስገርቲ ተቓላዕቲ ኮይኖም ዝምዝመዙ ሓደገኛታት ጉዕዞታት ዝፍጽሙን ዘለዉ ስደተኛታት ንምክልኻል ዝተመሓየሸ ኣገባብ ከም ዘድሊ ዘጉልሕ እዩ ኢሉ ኣሎ። ናብ ካልእ ሓበሬታ፣ ህዝብታት ከባቢ ጋሽ ባርካ ብወገን ኤርትራ ከምኡውን ሽራሮ ብወገን ኢትዮጵያ ትማሊ ከም ዝተራኸቡ ዘርኢ ቪድዮታት ተዘርጊሑ ኣሎ። ነበርቲ ከባቢ ጋሽ ባርካ ከምኡውን ሽራሮ፣ ማለት ከባቢታት ባድመ፣ ሽላሎ፣ ሻምብቆ፣ ገምሃሎ፣ ሰምበል፣ ገዛ ተጋሩ፣ ሸሸቢት፣ ዓዲ ተኽላይ፣ ላዕላይን ታሕታይን ዲዳ ከምኡውን ካልኦት ዓድታትን ትማሊ ሰንበት ዕለት 3 ነሓሰ 2025 ከም ዝተራኸቡን ናብ ሓደ ዳስ ከም ዝወዓሉን ዘርኢ ቪድዮ ተዘርጊሑ ኣሎ። ሕራይ ብሄረሰብ ኩናማ ብሓደ ገጽ ጋያሹ ደሊኹም ኣለዉ፣ ናብኣቶም ተራኸቡ። በዛ ምውፃእ ገፅ ጋሻ ይፅበየኩም ኣሎ። ወይ ከዓ ተወካሊ ተኬ ረመዳን እንተሃሊኻ ናብዚ ናብ መድረኽ መፂኻ ጋሻኻ ውሰደለይ። ናይ ህድሞ ፕሮዳክሽን። እንሆ ብዕሊ ተቐኒዩ ኣሎ። መርኣያ ናይዚ ኩሉ ወለዲ ነንባዕሎም ክሰዓሙ እዮም። ናይ ክልቲኡ ህዝቢ ተወከልቲ እዮም። ኣቦታት ናይ ክልቲኡ ህዝቢ ይሰዓዓሙ ኣለዉ። ናይ ይቕሬታ ምልክት እዩ እዚ። ይቕረ ይቕረ ተባሂሉ ኣሎ ክልቲኡ ማሕበረሰብ። ደጊም ሰላም እምበር ጽልኢ የለን። ቀዲድናዮ እቲ ጸሊም ጨርቂ፣ ቀዲድናዮ እቲ ጸሊም መጋረጃ። ፍቕሪ ስዒሩ እንኳዕ ደስ በለኩም፣ ደስ በለና። ዕልልታ ኣዴታት፣ እንኳዕ ደስ በለኩም፣ እንኳዕ ደስ በለና። ፍቕሪ ስዒሩ ኣቦታትና ተሰዓዒሞም ኣለዉ። እንሆ ፍቕሪ ስዒሩ ኣሎ። እቲ ናይ ክፋእ ጸላም ተቐዲዱ ኣሎ። ፍቕሪ ስዒሩ እንኳዕ ኣብፀሐና፣ እንኳዕ ኣብፀሐኩም። ሕራይ ብኽብሪ ነናብ ቦታኦም ሰዲድና ነዞም ወለዲ። ስለዚ ጋይስ፣ ሎማዓንቲ ዝበልናዮ ሕጽር ዝበለ ሓበሬታታት ዝመስል ነይሩ። ክሳብ ዝቕጽል ሰላም።